ሰላም ክቡራት ተኸታተልቲ፣ ከመይ ኣለኹም? ከመይ ቀኒኹም? ሎማዓንቲ እውን ከምቲ ልሙድ ብሓደሽን መነጋገርቲ ውዕያት ዝኾኑ ነገራት ሒዘልኩም መፅእ ኣለኹ። ኣብዚ ሰዓት እዚ ጌታቸው ረዳ ናብ መቐለ ክኣቱ እናተባህለ እዩ። ብዛዕባ እዚ ነገር እዚ ገለ ክንብል ኢና። ጌታቸው ረዳ ዝመርሓ ጉጅለ ልኡኽ ናብ ትግራይ መቐለ ከም ዝኣቱ ተሓቢሩ ኣሎ። ከምኡ ድማ ባራክ ኦባማ ብዛዕባ ኣዶናይ ዝፀሓፎ ዝተባህለ ነገር፣ ብዛዕባ ንሱ እውን ሓደ ምስጢር ወፂኡ ኣሎ። ከምኡ እውን ብዛዕባ ምዕፃው ሓድሽ ኣካውንት ናይ ኣዶናይ ዝምልከት እውን ሓደ ነገር ወፂኡ ኣሎ። ብዛዕባ ንሱ እውን ገለ ክንብል ኢና። ይህ ደግሞ አዲስ አካውንቴ ነው። ከምኡ ድማ ዓበይቲ ፖለቲከኛታት ናይ ትግራይ እንታይ በሉ፣ እንታይ ዓይነት ምስጢር ኣውፅኡ ዝብል ነገር እውን ሒዘ መፅእ ኣለኹ። ኣነ ህዝቢ መስዋእቲ ክፍል ተኮይኑስ ንምስረታ ሃገረ ትግራይ። ሕራይ ገይሮም ዘወጥዎ። እዚኣቶምን ካልኦት እናረኣና ክሳብ መጨረሻ ምሳይ ክትፀንሑ እናተላበኹ ድማ እዚ ምድላው እዚ ላይክ እናገበርኩም ክትጅምርዎ ይላበወኩም። ከምኡ ድማ ሳብስክራይብ ብምግባር ቤተሰብ ኩኑ ክብለኩም ይደሊ። ክቡራት ተኸታተልቲ፣ በብእዋኑ ድማ ሓደሽቲ ነገራት ሒዝና ክንመፅእ ኢና። ሰናይ ምክትታል። ዳኒ ቫይብስ። እሞ እምበኣር ክቡራት ተኸታተልቲ ተመሊስና ተራኺብና ኣለና። እምበኣር ሕዚ ከምቲ ኩላትና ንፈልጦ ኣዶናይ ሓውና ንዝተወሰኑ መዓልትታት ኣብ እስር ቤት ድሕሪ ምጽናሕ፣ ሕዚ እውን ምስቶም ምስኡ ዝተኣሰሩ ኩላቶም ሰባት ተለቒቖም ወፂኦም ኣለዉ። ኣብ ሰዓት እዚ ድማ ትማሊ ኣብ ውሽጢ ሰዓትን ገለመለን ዝኸውን ሓደ ሓዱሽ ኣካውንት ተኸፊቱ። እቲ ኣካውንት ንሱ እውን ከባቢ 143,000 ፎሎወር ምስ በጽሐ ኣብ ውሽጢ ሰዓትን ገለመለን ተዓጽዩ እዩ። እቲ መዕጸዊኡ ምኽንያት ድማ ሓጺር ግዜ ክሬት ተገይሩ ኣብ ተመሳሳሊ ዝኾነ ሰዓት፣ ርሕቀት ዘይብሉ ሰዓት ፖስት ትገብር እንድሕር ኣለኻ ኮይንካ ወይ ከዓ ኮንስታንት ዝኾነ ብሓደ ግዜ ፎሎወር ገለ ክመጸካ ከሎ፣ ላይክ ክመጸካ ከሎ፣ this is suspicious activity ኢሉ ስለ ዝዓጽዎ እዩ እዚ ነገር እዚ እምበር ብኻሊእ ኣይኮነን። ሕዚ እውን ካሊእ ዓይነት ወንጀል ስለ ዘለዎ ወይ ከዓ ሪፖርት ስለ ዝተገበረ ገለ ዝብል ነገራት እናተጋውሑ ስለ ዝረኣኹ እየ። ምስ ከምኡ ኣይኮነን። ሕዚ እውን እቲ ናይ ቲክቶክ ወይ ከዓ ሶሻል ሚድያ ፕላትፎርም ሳስፒሽስ ኣክቲቪቲ ወይ ከዓ ሳስፒሽስ ኣካውንት ዝብል ነገር ስለ ዝጠራጠሩ እዮም ኩሉ ግዜ ከምዚ ዓይነት ኣካውንታት ብሓፂር ግዜ ዝተኸፈቱ ኣካውንታት ዝዓፅዎ ማለት እዩ። እሞ ክንቅፅል ከለና ከዓ ሕዚ ያው ባራክ ኦባማ ናይ ቀደም ናይ ኣሜሪካ ፕሬዚደንት ዝነበረ ብዛዕባ ኣዶናይ ተዛሪቡ ዝብል ነገር እውን ሰሚዕና ኣለና። እሞ እስኪ ንሱ ሰሚዕና ንመለስ እሞ ከመይ እዩ፣ እንታይ እቲ ምስጢር፣ ሓቂ ድዩ ሓሶት ዝብል ነገር ከዓ ኣሕፅር ኣቢለ ክነግረኩም እየ። ባራክ ኦባማ ስለ አዶናይ አውርቷል። ትዊተር ላይ ጽፏል። በመፈታቱ ደስ ብሎታል። ባራክ ኦባማ የአሜሪካ የቀድሞ ፕሬዚዳንት፣ ያ ማለት ስሙ አሜሪካ ሙሉ ለሙሉ ይታወቃል። በጣም ወደ 17 18 ሚሊዮን እንትን ያለው አካውንት ያለው ይህን ነገር ዘግቦታል። ወደ 18 ሚሊዮን ስለ ኢትዮጵያ ስለ እንትኑ ምናምን ዘግቦታል። የዘገበው አድርጓል። ክቡራት ተኸታተልቲ፣ ከም ትሰምዑ ዘለኹም ኣብዚ ሶሻል ሚድያ ብጣዕሚ እናተጋውሐ ዝርከብ፣ ብዙሕ ሰብ እውን ሼር እናገበሮ ዝርከብ፣ ባራክ ኦባማ ናይ ቀደም ናይ ፕሬዚደንት ናይ ኣሜሪካ ብዛዕባ ምፍታሕ ናይ ኣዶናይ ዝምልከት ከምዚ ኢሉ ነይሩ እዚ ኢሎም ሼር እናገበርዎ ነይሮም። እቲ ምስሊ እውን ትርእይዎ ኣለኹም። "I am really pleased to hear that Adonai has been released from prison" ገለ ዝብል እኒኦ። ብቻ እዚ ነገር እዚ ሕዚ እውን ብዘረጋገፅክዎ መሰረት ተኮይኑ AI generated image እዩ። እዚ ሙሉእ ብሙሉእ ብኣርቲፊሻል ኢንቴሊጀንስ ወይ ከዓ AI ጀነሬት ዝተገበረ ዝተፈጠረ እዩ እምበር ናይ ብሓቂ ከም ዘይኮነ እናተነገረ ዝርከብ እሞ እዚ ነገር እዚ ሕዚ እውን ፎልስ ኢንፎርሜሽን ወይ ከዓ ጌጋ ሓበሬታ ከም ዝኾነ እናተነገረ ዝርከብ ማለት እዩ። ሕፅር ኣቢለ እዚኣ ክብለኩም ይደሊ ክቡራት ተኸታተልቲ። ዝኾነ ኮይኑ ግን ኣዶናይ ሕዚ እውን ኣብዚ ሰዓት እዚ ካብ እስር ቤት ወፂኡ ፅቡቕ ዝበሃል ግዜ እናሕለፈ ይርከብ እሞ እንኳዕ ደስ በለካ ክንብሎ ንደሊ። ንኩሉ ንፈሎወሩ፣ ንተኸተልቱ፣ ንኣድነቕቱ ድማ እንኳዕ ደስ በለኩም፣ ደስ በለና ክንብል ንደሊ ክቡራት ተኸታተልቲ። እሞ ሕዚ ናብቲ ቀፃሊ መደብና ክንሓልፍ ከለና ከዓ ብዛዕባ ማስተር ኣብነት ዝምልከት እዩ። ማስተር ኣብነት ኣብዚ ሰዓት እዚ ጸሎት ግበሩለይ እናበለና እዩ። እስኪ ካብ ኣንደበቱ ሰሚዕና ንመለስ እሞ እንታይ ኣጋጢምዎ፣ እንታይ ኮይኑ ዝብል ነገር ከዓ ገለ ክንብል ኢና። በጣም አዝናለሁ። በእኔ ምክንያት ይህ ሁሉ ህዝብ እንዲጨነቅ በማድረጌ በጣም በራሴ አፍሬያለሁ። ማንም ሰው ባያውቅና ባይሰማ በጣም ደስ ይለኝ ነበር። ያው በአንዴ ወጥቷል። ምንም ማድረግ አልችልም። እረዳለሁ፣ በደንብ ይገባኛል። እንደ ወንድማችሁ አይታችሁኝ በጣም ስለምትወዱኝ እየተጨነቃችሁ እንደሆነ በደንብ ይገባኛል፣ እረዳለሁ። በጣም የምትወዱኝ ከሆነ፣ በጣም ለእኔ የምትጨነቁልኝ ከሆነ አሁን የምላችሁን ነገር እንድታደርጉ በትህትና ነው የምጠይቃችሁ። ለእኔ በዚህ ሰዓት ምንም አይነት የገንዘብ እርዳታ ወይም ድጋፍ አያስፈልገኝም። ለእኔ በዚህ ሰዓት የሚያስፈልገኝ አሁንም ደግሜ የምነግራችሁ የኢትዮጵያ እናቶች ጸሎት፣ የኢትዮጵያ አባቶች ጸሎት፣ የወጣቱ ጸሎት፣ ሁሉም በየእምነቱ እንዲጸልይልኝ፣ ሙስሊሞች ዱዓ እንዲያደርጉልኝ ብቻ ነው የምፈልገው። ክቡራት ተኸታተልቲ፣ ከም ትሰምዑ ዘለኹም ማስተር ኣብነት ሓውና ካብ ጫፍ ኢትዮጵያ ሙሉእ ኢትዮጵያ እናዘወረ ብዝተጸገሙ ሰባት ብምሕጋዝ ንፈልጦ ሓውና ኣብዚ ሰዓት እዚ ክብድ ዝበለ ሕማም ኣጋጢሙኒ እናበለ ዝርከብ እሞ ድማ እዚ ነገር እዚ ሕዚ እውን ናይ ሕዚ ካብዚ ኩሉ ህዝቢ፣ ካብ ኣድናቒ፣ ካብ ተኸተልቲ፣ ካብ ኩሉ ህዝቢ ኢትዮጵያ ዝደልዮ ድማ ጸሎትን ጸሎትን ጥራይ እዩ እምበር ናይ ቅርሺ ሓገዝ ገለ ዝበሃል ኣይደልን ኣየድልየንን፣ እኹል ገንዘብ ኣለኒ እዩ ዝብለና ዘሎ። ክቡራት ተኸታተልቲ፣ እሞ ከምቲ ንፈልጦ ማስተር ኣብነት ሓውና ንብዙሓት ሰባት ማስተር ኣብነት ዝኾነ ሰብ እዩ፣ ከም ሽሙ ኣብነት እዩ። ከምኡ ድማ ኣብ ሰዓት እዚ ካብ ጫፍ ኢትዮጵያ ካብ ሰሜን ክሳብ ምብራቕ፣ ካብ ምብራቕ ክሳብ ምዕራብ ክሳብ ደቡብ እናበለ ሙሉእ ኢትዮጵያ ዘይሩ ዝተጸገሙ ሰባት ኣብ ምሕጋዝ ኣብ ምንክብኻብ ዝርከብ ዝነጥፍ ዝነበረ ሓውና እዩ። ኣብ ሰዓት እዚ ግን ሕማቕ ዕድል ኮይኑ ጥዕና ስኢኑ ናብ ሕክምና ክትትል ክኣቱ እዩ እናበልና እዩ ዝርከብ። እሞ ሕዚ እውን ኩላትና ብጸሎትና ንሓግዞ እየ ክብለኩም ዝደሊ እግረ መንገዲ። ክቡራት ተኸታተልቲ፣ ክንቅጽል ከለና ከዓ ሕዚ ብጣዕሚ መዘራረቢ ኮይኑ ዘሎ ዛዕባ ጌታቸው ረዳ ናብ መቐለ ክመጽእ እዩ እናተባህለ፣ እስኪ እቲ ዜና ሰሚዕና ንመለስ እሞ ሓደ ሓደ ሰባት ከዓ ቅር ዝበሎም ነገራት ኣለዉ፣ ንሶም እውን ከርእየኩም እየ። ጌታቸው ረዳ ዝመርሓ ጉጅለ ልኡኽ ናብ ትግራይ መቐለ ከም ዝኣቱ ተሓቢሩ ኣሎ። ሚኒስተር ኣማኻሪ ጉዳያት ምብራቕ ኣፍሪካ ኣይተ ጌታቸው ረዳ ምስ ላዕለዎት ሰብ መዚ ፌደራልን ኣብ ኢትዮጵያ ዝርከቡ ዲፕሎማትን መጻኢ ሰሙን መቐለ ከም ዝኣቱ ተፈሊጡ ኣሎ። እቶም ልኡኻት ፌደራል ምስ ሰበ ስልጣን ግዝያዊ ምምሕዳርን ተወከልቲ ውድባትን ኣብ እዋናዊ ጉዳይ ኣድሂቦም ከም ዝዝትዩ ዝተረኸበ ሓበሬታ ኣመላኺቱ። ነበር ፕሬዚዳንት ትግራይ ኣይተ ጌታቸው ረዳ ምስ ላዕለዎት ሰበ ስልጣናት ኣምባሳደራት ዓለሚ ብኽብሪ ብሪፐብሊካን ጋርድ ተዓጂቦም ንመቐለ ክመፁ ምዃኑ ብዙሓት ኢንፎርሜሽን ይንገር ኣሎ። ክቡራት ተኸታተልቲ፣ ከም ትሰምዑ ዘለኹም ነበር ፕሬዚደንት ጌታቸው ረዳ ናብ ትግራይ መቐለ መፂኡ ምስ ኣመራርሓ ናይ ትግራይን ከምኡ ድማ ምስተን ዘለዋ ተቃወምቲ ውድባትን ተኣኻኺቦም ሓበራዊ ዝኾነ ዘተ ከካይዱ እዮም እናተባህለ ኣብ ሰዓት እዚ፣ እዚ ነገር እዚ ብጣዕሚ ፅቡቕ ዝነኣድ ነገር እዩ። እንተኾነ ግን ሓደ ሓደ ሰባት ዝልጥፍዎ ዘለዉ ፅሕፍዎ ዘለዉ ነገር ግርም ስለ ዝበለኒ ንእሽተይ ናብኡ እስከ ክሓልፈኩም። ሓደ ሓውና እንታይ ኢሉ መሲልኩም? ባንዳ ጌታቸው ረዳ መቐለ እንተረጊፅዋ ዓርሰይ ብሽጉጥ የጥፍእ ኣለኹ፣ ከም ኣገኘው ተሻገር ተራ ፈኸራ ከይመስለኩም ኢልና ኣሎ። ከምዚ ዓይነት ነገራት እናበዝሖም ዝርከቡ። ካሊእ ሓደ ሓውና እውን እንታይ ኢሉ መሲልኩም? ጌታቸው ረዳ ይቅርታ ከይበለ ብሓይሊ ሰራዊት ብልፅግና ናብ መቐለ እንተኣትዩ ቀሚሸይ ኣውፅኤ ጎደናታት መቐለ ክዘሮም እየ ይብለና ኣሎ። እሞ ብጣዕሚ እግረ መንገድኻ እውን ዘስሕቑ እግረ መንገድኻ ከምኡ ድማ ዘሕዝኑ ነገራት እዮም ኣብ ሰዓት እዚ ኣብ ሶሻል ሚድያ ንሪኦም ዘለና ማለት እዩ። ኣብ ሰዓት እዚ ኣብ ክንዲ ኢሂን ምሂን ተባሂልካ ሓው ምስ ሓው ኮንካ፣ ሓው ምስ ሓፍቲ ኮንካ ናይ ትግራይ ፀገም ኣብ ክንዲ ምፍታሕ ምሙካር፣ ኣብዚ ሰዓት እዚ ኣነ ከምዚ ክገብር እየ፣ ኣነ ከምዚ ሽጉጥ ክሰቲ እየ ዶ፣ ኣነ ከምዚ ጥራይ ዝባነይ ክሃድም እየ ዶ? ፅቡቕ፣ እስኪ ጥራይ ዝባንኩም ክትሃድሙ ከለኹም ክትጎዩ ከለኹም ክንርእየኩም እሞ ንሕና እውን ክንስሕቐኩም ንኾን። ከምኡ ድማ ኣብ ሰዓት እዚ ተጨኒቑ ዘሎ ህዝቢ ኣእምሮኡ ብኑሮ ብካሊእ ሕማቕ ነገራት ተጨኒቑ ዘሎ ህዝቢ ከዓ ንእሽተይ ፍትሕ ክተብልዎ ትኾኑ፣ እንታይ ይፍልጥ። ዝኾነ ኮይኑ ኣብ ሰዓት እዚ ንትግራይ ዝጠቕማ ምርድዳእን ምርድዳእን ኢሂን ምሂን ምባልን ጥራይ ስለ ዝኾነ እዚ ነገር እዚ ሓቂ ይግበሮ። ሕዚ እውን ጌታቸው ረዳ ናብ ትግራይ መፂኡ ምስቶም ዝነበሩ ነበራት ብፆቱ ተረዳዲኡ ሓበራዊ ዝኾነ ንትግራይ ክጠቅም ዝኽእል ነገር ክሰርሑ ተስፋ ንገብር ማለት እዩ። ክቡራት ተኸታተልቲ፣ ክንቅፅል ከለና ከዓ ኣብዚ ሰዓት እዚ ብጣዕሚ መዘራረቢ ኮይኑ ዘሎ ብርሃነ ልፍዓተይ ተስፋ ብዛዕባ ጌታቸው ዝበሎ እዩ። ክትትል ኣቢለ ከስማዓኩም እሞ ከምኡ ድማ እንታይ እዩ ዝብል ዘሎ፣ እንታይ ንምባል ሓሲቡ ዝብል ነገር ከዓ ገለ ክንብል ኢና። ጌታቸው ኣብ መድረኽ ህወሓት ሕርሕራይ ገይሮም ዘይጠሙ እዮም። ንበዓል ፈትለ ንበዓል ደብረፅዮን ኣብ መድረኽ ህወሓት ሕርሕራይ ገይሮም ፅንሒ ሕርሕራይ ገይሮም ዘወጥዎ ሃዲሙ ከይዱ እዩ። ኣበየናይ ሚድያ ቀሪቦም እዮም? ናብ ቴዲ ርእየት ኣብቲ ቀሪቦም ጉባኤ ይፈልጡ? በዓል። እወ። ኣዎ፣ ጉባኤ ኣብታ ናይ ባዕሎም ዓውዲ ድማ እሱ ግደፎ። ናቶም ድኽመት እሱማ እዩ። ምስ ዓጀብቶም ኣብ ድምፂ ኮይኖም። ወያነ ቀሪቦም እኮ ንሱ ይፈልጡ እኮ ድዮም? ክገብሩ ዘይከኣሉ ናብታ ብዝኽእልዋ ቋንቋ እሱ ደኣ ኣብቲ ናይ ባዕልና ዝብልዎ ሚድያ ኣብ ድምፂ ወያነ ቀሪቦም ይፈልጡ? እዋ፣ ኖ፣ ኖ፣ ንሱ ደኣ እሞ እወ፣ እሱ የለከ ማለት ብስታ ቀርቡን ፈረቓን። ክቡራት ተኸታተልቲ፣ ከም ትሰምዑ ዘለኹም ኣብ ሰዓት እዚ ጌታቸው ረዳ ብደብረፅዮንን ብፈትለወርቅን ሕርሕራይ ተፀፊዑ እዩ ናብ ኣዲስ ኣበባ ከይዱ ገለ ዝብል ነገራት እዩ ካብ ብርሃነ ልፍዓተይ ንሰምዖ ዘለና። እሞ እቲ ሕርሕራይ ማለት እቲ ምፅፋዕ ማለት ከመይ እዩ? እቲ ተኸራኺሮም ድዮም ናብ ሚድያ መፂኦም ድዮም ገለ ኢሎም ከምታት ዝብል ነገር ንባዕልኹም ገዲፈልኩም ኣለኹ፣ ንባዕልኹም ርእይቶ ሃቡ። እንተኾነ ግን ኣብዛ መጨረሻ ሓንቲ ቁም ነገር ዘለዋ ናይ ሓደ ሓውና ዘረባ ኣላ፣ ሰሚዕና ንመለስ እሞ ትግራይ ኣብ ሰዓት እዚ እንታይ ዓይነት ሰብ፣ እንታይ ዓይነት ዕላማ ዘለዎ ሰብ እዩ ክስውአላ ክሞተላ ዘለዎ ዝብል ንሱ ካብኡ ካብ ኣንደበቱ ሰሚዕና ንመለስ፣ ገለ ከዓ ክንብል ኢና። ንኣብነት ብግልፂ ቋንቋ እንዶ ክነግረኪ፣ ኣነ ህዝቢ መስዋእቲ ክኸፍል ተኾይነስ ንምስረታ ሃገረ ትግራይ መወዳእቱ ትርድእኒ ዘለኺ? ከምዚ ዓይነት ንፁርነት የድልየኒ ማለት እዩ። ናይ ትግራይ ቁጠባዊ ዕቤት እዩ። ናይ ትግራይ ሴኩሪቲ ዘሐይል፣ ናይ ትግራይ ዝመፀቶ ክሻብ ሕዚ ኩነታት ሪኡ ዳግም ጀኖሳይድ ዘይፍፀመሉ ፖለቲካዊ ቁመና ክህልዋ፣ ኣሰላልፋ ክህልዋ እየ ዝደሊ። ትርድእኒ ዘለኺ? ነዚኦም መስዋእቲ ክኸፍል ዝኽእል ኣነ። ተዘይኮይኑ ንዲሞክራሲያዊ ማዕርነት፣ ንወያናይ ዲሞክራሲ፣ ንናይ ብሄር ብሄረሰብ ማዕርነት ተይልክኒ ኣነ ኣይሰምዕን። ኣብ ሰዓት እዚ ዓብዪ ቁም ነገር ዘለዎ ዘረባ እዩ ተዛሪቡ ዘሎ እዚ ሓውና እዚ። ኣብ ትግራይ ኣብዚ ሰዓት እዚ ሓደ ሰብ ክስዋ ወይ ከዓ ክሞተላ ዘለዎ ንትግራይ ንፅር ዝበለ ዕላማ ሒዙ ኣብ ሰዓት እዚ ዝኾነ ነገር ከስተኻኽል ይኽእል እየ። ኣብ ትግራይ ዝፀገም እዚ የሎሞ ፌስ ገይርዋ ኣሎ ትግራይ ንዓኣ ክፈትሕ ዝኽእል እዚ ነገር እዚ እዩ። ናይ ባዕለይ ቅዋም ከዓ እዚ እዩ ኢሉ ዝመፅእ ነገር ጥራይ እዩ ክስወአላ ዘለዎ እዩ ዝብለና ዘሎ። ክቡራት ተኸታተልቲ፣ ከምቲ ዝብለና ዘሎ ሓውና እውን ትኽክል እዩ። ፅቡቕ ዝኾነ ሰዓቱ ግዜኡን ሰዓቱን ዝሓለወ ዘረባ እዩ። ምኽንያቱ ኣብ ሰዓት እዚ ብዙሕ ዕላምኡ ዘይተነፀረ ዓይነት ዋጋታት ይኸፍል ስለ ዘሎ ትግራዋይ ማለት እዩ። ክቡራት ተኸታተልቲ፣ እሞ ዝኾነ ኮይኑ ኣነ ሎማዕቲ ዝነበረኒ ምድላው ኣብዚ ዛዚመ ኣለኹ። እዚ ምድላው እንተፈቲኹሞ ከዓ ላይክ ምግባር ከይትርስዑ፣ ከምኡ ድማ ሰብስክራይብ እናገበርኩም ቤተሰብ ምዃን ከይትርስዑ። ክቡራት ተኸታተልቲ፣ እንተሰሰናዩ ግን ኩሉ ንዓኹም ይምነየልኩም። ሰላም።